ከተማ ባጽዕ ዝርከባ ክልተ ኣብያተ ትምህርቲ ብልዕሊ 6 ሚልዮን ናቕፋት ጽገናን ህንጸት ቀጽርን ይካየደልን ኣሎ። በቲ ዝሰላሰል ዘሎ መደብ ኣብ ቤት ትምህርቲ ካልኣይ ደረጃ ቀይሕ ባሕሪ ብ4.8 ሚልዮን ናቕፋ ሙሉእ ጽገናን ምዝርጋሕ መስመር ኤሌክትሪክን ኣብ መባእታ ቤት ትምህርቲ ኩትምያ ድማ ብ1.3 ሚልዮን ናቕፋ ቀጽሪ ይስራሕ ከም ዘሎ ሓላፊ ቤት ጽሕፈት ሚኒስትሪ ትምህርቲ ከተማ ባጽዕ መምህር ግርማይ ዘርአ ያዕቆብ ሓቢሩ። ካልኣይ ደረጃ ቤት ትምህርቲ ቀይሕ ባሕሪ 12 መምሃሪ ክፍልታት 3 ኣብያተ ጽሕፈት ንቤተ ፈተነን ቤተ ንባብን ዘገልግል ክፍልታትን ኣዳራሽን ካልእን ከም እተጠቓልል ዝጠቐሰ መምህር ግርማይ መስርሕ ጽገና 80% ክዛዘም እንከሎ ዝተረፈ ዕማም ንመስርሕ ምምሃርን ምስትምሃርን ብኣውልታ ብዘይጸሉ ኣብ ሓጺር እዋን ክዛዘም ምዃኑ ገሊጹ። ጎኒ ጎኒ እቲ ዝሰላሰል ዘሎ ዕማማት ኣብተን ኣብያተ ትምህርቲ ጽገና ሰደቓታትን ምትካል ፈልስታትን ከም ተኻየደ ብምሕባር ድማ ብምምሕዳር ከተማ ባጽዕ ዝተወፈያ 137 ቬንቲሌተራት ንኣብያተ ትምህርቲ ከም ተዓደላ ኣብርሂቡ። ብ1957 ተሃንጸት ካልኣይ ደረጃ ቤት ትምህርቲ ቀይሕ ባሕሪ ኣስታት 1,000 ተምሃሮ ብ1974 ዝተሃንጸት ብክልተ እብረ እተምህር መባእታ ቤት ትምህርቲ ኩትምያ ድማ 460 ተምሃሮ ኣለውወን።